ፍትሒ ንሃበን ሓፍትና። መጀመርታ ና ማህሌት ሓፍትና፣ ካብኡ ና ሄቨን፣ ካብኡ ለላ ሕዚ ለና ሓበን። ያው ኣሕዋተይ ብዙ ትሪኦ፣ እዚ ቪድዮ ትሪኦ ኣለኹም። ኣጋጣሚ ኣነ ቪድዮ ሰሪሕላ ነይረ እየ እዛ ሓፍትና። ያው ሕዚ ብኻራ ተወጊኣ ተቐቲላ እያ ተገንያና። እና በቃ ሕዚ ኣሕዋትናስ እና ኣዴታትናስ ወፂአን ዘይምለሳሉ ሰዓት እዩ እኒኦ እዚ ሕዚ ሰዓት። እና ፍትሒ ከግንያ እኒኦ እዘን ኣሕዋትና። ፍትሒ ንሓበን። ሞታለች ክርስቶስ። ጋይስ፣ ናበይ ኢና ነምርሕ ዘለና? ነገራት እንታይ እዩ ዝኾን ዘሎ? ማለት መንግስቲ የለን ድዩ ወይስ ዝመፀ ይምፃእ ድዩ? I have no idea። እንታይ እዩ ዝኸውን ዘሎ ኣብ ትግራይ? እዛ ትሪእዋ ዘለኹም ዕሸል ጓል 17 ዓመት ህፃን ሓበን ትበሃል። ብኣፍቃሪኣ ብኻራ ተወጊኣ ኣብ ሆቴል ተረኺባ ኣላ ሎማዓንቲ ኣብ መቐለ። ኣብ ዝሓለፈ ሰሙን ኣብ ሊድያ ብበዓል ገዝኣ፣ ማለት ኣብ ውሽጢ ኣርባዕተ መዓልቲ ዝተመርዐቶ፣ ንወደፊት በዓል ሓዳር እየ ብዝበለቶ ውልቀ ሰብ ተሓኒቓ ብኻራ ተወጊኣ ተቐቲላ እንዳበልና ፍትሒ ክመፅእ ዶ ይኸውን እንዳልና ኣብ ንፅበየሉ ሰዓት፣ እዚ ከዓ ሓበን። ፅባሕ ከዓ ወይ ሓፍተይ ወይ ኣዴኻ ወይ ድማ ጓልካ። ከምዚ እንዳበልና ድና ሞት እንዳቆፀርና ክንቅፅልስ ወይስ ከም ሓደ ኮይንና ክንቃለስ? ኦብቪየስሊ ኩላኹም ነጠፍቲ ማሕበራዊ ሚድያ፣ ቲክቶከራት፣ ዩቱበራት፣ ዋትኤቨር፣ ኣብዚ ጉዳይ እዚ ካሊእ ስራሕ ክህልየኩም የብሉን። ኩላኹም ተቃለሱ። በቃ ብጣዕሚ መስመሩ ሓሊፉ፣ ቀይሕ መስመር ረጊፁ እቲ ጉዳይ። ኩላኹም ነዚ ጉዳይ እዚ ሼር ብምባል ኩሉ ሰብ ኣብዚ ጉዳይ እዚ ኣብ ሓደ ድምፂ ክረግፅ፣ እንተ ሰላማዊ ሰልፊ ክግበር፣ እንተስ ካሊእ ነገር ክግበር፣ ኩላኹም እዚ ጉዳይ እዚ ካሊእ ኣጀንዳ ከይሓዝኩም ክትሰርሕሉ መልእኽተይ እዩ። ሰዊ ንጉስ ሃፂፀ ክሪኦ ጮማ ማይ ደገነ ክሳብ ዝመፀኪ ተኻኺበ ኣነ ዳራ ስማይ ሊሃም ኣዲስ ኣለም መንደር ሎሚስ ናፊቀዮ ዳጋብር ምስ ኣይደር ዳማርያም ሃሊፈ መስጊድ 04 ዘበየኒ መሬት ናይ 03 ምምላስ ዘይተርፍ ኮሊለ ኮሊለይ ናባሂ መቐለ ምምላስ ዘይተርፍን ኮሊለ ኮሊለይ ናባሂ መቀለ። ግን አልበዛም? ሰሞኑን እህቶቻችን ላይ የሚደርሰው መከራ። ለካስ ሰው ከፍቷል፣ ፈጣሪውንም አይፈራ፣ በጭካኔ ተሞልቷል፣ ከሴት ተወልዶ ለሴት ማይራራ። ሴት ማለት እኮ እህት፣ ሴት ማለት እኮ እናት፣ ሴት ማለት እኮ ዛሬ ለመኖራችን ምክንያት ነች። ለሷ አይገባትም ነበር፣ ግን በግፍ ተገደለች። ሀበን እኮ ስቃ አልጠገበችም፣ መኖር ነበረባት፣ ግን እድል አላገኘችም። ፍትህ ለሀበን፣ እባካችሁ እንጠይቅ አብረን። ግን አልበዛም? ሰሞኑን እህቶቻችን ላይ የሚደርሰው መከራ። ለካስ ሰው ከፍቷል፣ ፈጣሪውንም አይፈራ፣ በጭካኔ ተሞልቷል፣ ከሴት ተወልዶ ለሴት ማይራራ። ሴት ማለት እኮ እህት፣ ሴት ኣቱም ሰባት እንታይ ኢና ንገብሮ ሎምስ? ጨኒቕና እኮ። እንታይ ኢና ንገብሮ? ተመለስ ማለተይ እቲ ዝሓፍተይ ተኣሚነ እያ ንደገ ከውፀኪ። ኣሕዋትና ደውፅኤን ለይምለሳሉ ሰዓት ኮይኑ እዮም። ሓፍቲ ከወፅያ ለይተመለሰትሉ ኮይኑ እዩ። ከቢድ ከቢድ ሰዓት ኢና ኣለና ዝሓፍተይ። ጨኪነ ልኸይኮንኩ ዓፅየኪ ኣለኹ ገዛ። ግን ከቢድ ሰዓት እዩ።